ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም፣ እንኳዕ ደሓን መጻኹም። ነቶም ሓደሽቲ ድማ ዌልካም። ሎማዓንቲ ድማ ብዛዕባ እንታይ ክንዛረብ ኢና? ብዛዕባ እዚ ደቂ ተባዕትዮ ዝፈትውዋ ጓል ኣንስተይቲ ከመይ ክትመስል፣ እንታይ ክትኸውን ኣለዋ፣ ገለ ክንዛረብ ኢና ማለት እዩ። ድሕሪ እዚኣ ኢንትሮ የራኽበና። ሓራይ እምበኣር እንታይ ክብለኩም፣ ሎማዓንቲ እተን ደቂ ኣንስትዮና ገለ መለ ወዲ ተባዕታይ ዝፈትዋ ጓል ኣንስተይትስ ከመይ ዝበለት እያ? እንታይ ተኾይና እያ ጓል ኣንስተይቲ? ናይ ብሓቂ ሓደ ወዲ ንሓዳርን ንገለን ክደልየኪ እንተኾይኑ ሲ እንታይ ክገብር? ክገብረኪ ጥራይ ዘይኮነ ማለት እዩ። ክገብረኪ ካሊእ እዩ። ክገብረኪ ተኾይኑ ዝበልክዮ እወ፣ ጽቡቕ ኣለኺ፣ እንታይ ትደሊ? ገንዘብ ክህበኪ ክደሊ እዩ፣ ክኸፍለኪ፣ ምሽ ኣሎ ኩሉ ነገር፣ እንዳ ሻሂ ክወስደኪ፣ በቃ ነታ ሓንቲ ነገር፣ ነታ መሸኒት ክብል ጥራይ፣ ፑስ ክብል ጥራይ። ምኽንያቱ ደቂ ተባዕትዮ ገለ ብመሸኒትና ኢና ንሓስብ፣ በዚ ንሓስብ ኢና ብዙሕ ግዜ፣ ተረዲኹምኒ? ሕጂ ሶ እሶም ዝፈትውዎ ንሓዳር ክገብሩ ክወልድላ ገለ ተደልዮም እንታይ ክትኸውን ኣለዋ? ልክዕ። ኦኬ፣ ብዝያዳ ብዝተኸኣለ ጓል ኣንስተይቲ ድንግል ክትኸውን ኣለዋ። ተዘይኮይኑ ኸ? ድንግል ተዘይኮይና ኸ? ድንግል ተዘይኮይና ሓደ ሰብኣይ ነይርዋ፣ ክልተ፣ ኦኬ። ምኽንያቱ እዚኢታት፣ ኦኬ፣ ምኽንያቱ ኣብ ዘለናዮ ኩነታት ገለ ደቂ ኣንስትዮ መብዛሕትአን ኣብ ነብሰን ዘለዎ ክብረት ስለ ዝጎደለ፣ መብዛሕትአን ገለ መለ ብዙሕ ታሽሙ ይኮናን። ዋላ እተን ገለ ገለ ከማነይ ከምዚ ኣብ ድንግልነአን ኣብ ገለን ብዙሕ ዓቢ ኣረኣእያ ዝነበረን ዝርድኦ ጽቡቅ ገይረ ነዚ ናይ ወዲ ተባዕታይ ርእሲ ኣረኣእያ ዝነበረን ገለ እዚ ምሻሎ ገለ ወዲ ኣብዛ ዓዲ ዘለናዮ ከቢድ እዩ። እቲ ልክዕ እቲ ወዲ ክንደይ ኣለዉ ሌባታት ዘሽክዕወን ገለ መለ። ሕጂ ከምኡ ከሽክዕወን ገለ ስለ ዝኽእሉ ዋላ ድንግልነን ወሲዶም ገለ መለ ክሃድሙ ዝኽእሉ ሰባት እውን ኣለዉ። ግን ብዝያዳ ብሓፈሻ ግን፣ ብሓፈሻ ሓደ ወዲ ተባዕታይ ንሓንቲ ጓል ኣንስተይቲ ዝፈትዋስ ከመይ ዝበለት እያ? ኦኬ፣ ኣብ ነብሳ ኣኽብሮት ዘለዋ፣ ብዛዕባ ነብሳሲ ማራ ኣኽብሮት ዘለዋ። ሎም ምሸት ረኺብካያ፣ ሎም ምሸት ንኺድ ንደቅስ ትብለካ ዘይኮነሲ፣ ኣብ ነብሳ ብጣዕሚ ኣኽብሮት ዘለዋ። ቁጽሪ 2 ካልኣይ፣ እዚ ኣብ ደገ ከይድካ ኣብ እንዳ ባር ምእታው፣ ባር ምፍላጥ ኩሉ ነገር ኣይፈትውን እዮም። ባር ክወስደካ ኣብ ከምዚ ኣሎ ቤላ፣ ኣብ ከምዚ፣ ኖ፣ ኣይድልን እዩ። ምኽንያቱ፣ እውይ፣ ምስ ሓደ ወዲ ከይዳ ነይራ ናብዚ፣ ምስ ሓደ ወዲ በዚ እኮ ኣብዚ ጎደና ወሲዱ ኣዛዊርዋ ነይሩ፣ በዚ ሆቴል ኣሕዲሩ፣ ከምኡ እንዳበለ እዩ ዝሓስብ ኣብ ርእሱ። ምኽንያቱ ደቂ ተባዕትዮ ክትዛረባ ከለኽን ኣብ ርእስና ኣብ ፈለማይ ርክብና ንግምግም ኢና ገለ። ከመይ ኢኽን? ንሓዳር ዲኽን ዋላ ናይ ሓንቲ ለይቲ ኢኽን? ምኽንያቱ ኩሉ ግዜ ወዲ ተባዕታይ በሊሕ እዩ። እዛ ጓል እዚኣ ንኸምዚኣ፣ እዛ ጓል እዚኣ ንኸምዚ ትኸውን እያ እንዳበለ እዩ ዝምዝምዞ። ተረዲኹምኒ? ብዙሓት ኣለዉ ሃንግ ዝገብርኦም ገለ መለ እንድሓር ምስአን ምስ ዞሩ ዘይርድእዎ ጽቡቅ ገይሮም እቲ ናይ ገለ ኣለዉ፣ ኦፍ ኮርስ፣ ግን መብዛሕትኦም ግን ይፈልጥዎ እዮም ገለ መለ። ኦኬ፣ እዛ ጓል እዚኣ ከምዚ ትኸውን እያ፣ እዛ ጓል እዚኣ ከምዚ ትኸውን። ሕጂ ናይ ብሓቂ ወዲ ተባዕታይስ እንታይ ይፈቱ ክትምዝምዛ ተደሊኽን? ሆው፣ ሸርሙጣ ኣይፈቱን እዩ። ሸርሙጣ ጓል ኣይፈቱን እዩ። እዘን ኣብ ቲክቶክ ማዕኮረን ከሪኣ ዝውዕላ ዘለዋ፣ ጥራይ ነብሰን ክስዕስዓ ዝውዕላ ዘለዋ፣ ኤውሮጳ እንድዩ እንዳበልካ፣ ኤውሮጳ ክኸውን ይኽእል እዩ። ደቂ ተባዕትዮ ግን ሃርድ ዋየርድ እዮም። ኣብዚ ኣብ ርእሶም ገለ መለ ሓደ ነገር እዮም ኩሉ ግዜ ዝሓስቡ። ኩሉ ግዜ ደቂ ተባዕትዮ ንሓዳር ክደልዩ ከለዉ፣ ደቀይ ተዕብየለይ ዶ? ምግቢ ትሰርሓለይ ዶ? መጺአ ካብ ስራሕ ምስኣ ድየ ክቃለስ ዋላ ሰላም ገይረ እየ ክድቅስ? ክትርብሸኒ ድያ? ተጨንቐኒ? ከምዚ እንዳበሉ እዮም ዝሓስቡ። ኩሉ ግዜ መጻኢኦም እዮም ዝሓስቡ። ተረዲኽኒ? ሕጂ ኩሉ ግዜ ክርዳእክን ዘለዎ፣ ወዲ ተባዕታይ ናይ ብሓቂ እሱ ዝፈትዋ ጓል ኣንስተይቲ ክትፈልጣ ተደሊኽን፣ ከምዛ ዝበልኩኽን፣ ባርባር ዘይትኸይድ፣ ናይ ቤተክርስትያን ትኹን፣ ተተኻኢሉ ናይ ቤተክርስትያን ሃይማኖታዊት ተኾይና እሞ ዝበለጸ እዩ። ኩሉ ኣድቫንቴጅ ኣለዎ። እዚ እዩ ከምዚ ዝሰርዕዎ። ኣብ ነብሳ ክብረት ዘለዋ፣ ስቕ ኢላ ጥራይ ነብሳ ኣብ ኢንስታግራም ናብ ገለን፣ ዋላ ስቕ ኢልካ እዚ ሴክስዋላይዝ ዝገብር ክዳውንቲ ምሽ ኣሎ። ሓንሳእ ሓጺር ክዳን፣ ሓንሳእ ገለ መለ እንዳገበረት ኣጥባታ በዚ ፍርቂ ፍርቂ እንዳተረኣየ ገለ ዘይኮነ፣ ስነ ስርዓት ኣብ ነብሳ ክብረት ዘለዋ፣ ከም ናይ ኣዴታታ ማለት እዩ። ከም ናይ ኣዴታታ። ከምዚ ዓይነት ጓል እዮም ዝፈትዉ ንሶም። ካልኣይ ከምዚ ጓል ኣንስተይቲ ፐርከስ ኩላህና ንፈልጦ ኢና። ወዲ ተባዕታይ ንሓደ ወዲ ተባዕታይ ሓዳር ክገብረሉ ይደልን እዩ። ፍቕሪ ክሕዞ፣ ኣብ ፍቕሪ ክጅምር ንዓርኩ ተዘይኮይኑ ከምኡ ይደልን እዩ። ሕጂ ገሌኽን ድማ ናብ ደቂ ተባዕትዮ ጸሪኽን ኢኽን። ገሌኽን ናብ ደቂ ተባዕትዮ ጸሪኽን። ሕጂ ንሱ ልክዕ ከምቲ ዓርኩ ናቱ ኮይንክን ትቐርባ ኣለኽን። ተረዲኽኒ? ገሌኽን ደቂ ኣንስትዮ ልክዕ ከም ዓርክና፣ ከም መሓዛና፣ ከም ታሽሙ ኮይንክን ትመጻ ኣለኽን። እዚ ካልኣይ ንሱ ይደልዮን እዩ። ምኽንያቱ ኣነ ወዲ ጓል እምበር ወዲ ከፍቅር ኣይደልን እየ። እንታይ ክትገብርለይ ኢኺ እስኺ? ናብ ዓርከይ ካብ ሰበይቲ ኣፍቃሪተይ ክትኾንስ ዓርከይ ክትኾኒ ትቐርቢ ተኾይንኪ ገለ። ምኽንያቱ ወዲ ወዲ ኣይፈትውን እዮም፣ ጓል ኣንስተይቲ ክትኾን ኣለዋ። ዋው፣ ትንክፍ ተቢልዋ ገለ፣ ሒምኒ። ባ፣ ኣታ እዚ ኣይክእሎን እየ። ዋ፣ እዚ ደኣ ወድን ጓልን ሓደ እንድዮም። ከልዕሎ እየ እዚ ንብረት እዚ። ኣነ ክንዲ ወዲ ክትሪ ክእል እየ። ከማን፣ እዚ ኣትራክቲቭ ኣይኮነ። ኣይፈትዎን እዮም እዚኢታት። ጓል ጓሎ ክትኾን ኣለክን። ጓል ጓሎ። ዋው፣ ንስኻ ደኣ ከምዚ እንዲኻ። ንስኻ ደኣ ከምዚ። ንስኻ ደኣ ዋው፣ ንስኻ ትፈልጥ ኢኻ። ከምዚ ምሻሎ ሓፍ ተብሎም እዮም ዝፈትዉ። እዚ ስቕ ኢላ ልዕሊኦም ክትኸውን ብራ፣ ሓንቲ ጓል ኣላ ኣነ ዝፈልጣ ብፍላይ ሞ። ገለ ተኢልካ፣ እዚ ደኣ ፈልጦ እንዲ። ባ፣ ኣታ ካበይ መዓስ እየ ካብዛ ጣውላ ዝርሕቕ ካብኣ ኢልካ ትሃድ። ምኽንያቱ ኩሉ ግዜ ሓፍ ክብል እዩ። ወዲ ተባዕታይ ባዮሎጂ ብተፈጥሮና ገለ ኩሉ ግዜ ሊደርስ ክንከውን ኢና ንደሊ። ተረዲኽኒ? ሊደርስ፣ ሓለፍቲ ክንከውን ኢና ንደሊ። እዚ ስቕ ኢልካ ኣብ ገዛና ሓለፍቲ ክንከውን ተዘይክኢልና ደኣ ኣበይ ኢና ክንከውን? ኣብዚ ስባ ክንከውን ኣይንኽእል ኢና። ኣብ ኤውሮጳ ደኣ ኣበይ ኢና ኸ ክንከውን? ተረዲኽናኒ? ኣብ ገዛና ኣትሊስት እዚ ብዝወሓደ ነገርሲ ኣብ ገዛና ሊደርስ ክንከውን ኣለና። ሶ ኩሉ ግዜ ሓፍ ዘብሎም ዘይጸቐጦም። ምኽንያቱ ኦፍ ኮርስ እንተ ትፈልጣ ኮይንክን ትፈልጣ እንዲኽን፣ ዋላ ትፈልጣ ልዕሊኡ ትጸቕጦ ተኮይንክን ገለ መለ ኣይትፈትዎን ኢኽን። ኦልሬዲ ክትሃድማ ኢኽን ገለ ካብቲ ሰብኣይ። ግን ብሓፈሻ ንሱ ወዲ ተባዕታይ ዝፈትዋ ጓል እንድየ ትዛረብ ዘለኹ። ሕጂ ሓፍ ተብሎ ጓል፣ ብዙሕ ዘይትዛረብ፣ ብዙሕ ዘይጸቕጦ፣ ኣብ ቅድሚ ሰብ ከላይ፣ ኣብ ከባቢ እኩብ ኢሎም እንተ ጸኒሖም ኣብ ቅድሚ ሰብ ዓው ኢላ ትዛረብ፣ መዓስ እየ ዝሃድም? መዓስ እየ ዝሃድም? ምኽንያቱ ዋላ ኣይህደም፣ ሃሪመ ምዝባጥ ጥራይ፣ እዚኣስ ክዘብጥ ሞ፣ በቃ፣ ድሕሪ ዳይ ኣምላኽ ኣሎ። ምኽንያቱ እንታይ ክገብር፣ ከምዚ ክቋጸጸርዋ ዝኽእሉ ከምዚ ምሽ ኣሎ፣ እዚ ግደፍ፣ እዚ ጌጋ እዩ ክብልዋ ዝኽእሉ ደፊሮም ዘይተሕምቖም። ከማን። ሶ ወዶ ወዶ ክትኾና የብልክን። እዚ ከም ዝበልኩኽን ሃውስ፣ እዚ ናይ ብዕልግና ገለመለ፣ እዚ ናይ ኤውሮጳ ዓይነት ባህሪ እኒኦ በሎ። ምኽንያቱ ነተን ኤውሮጳውያን ኣይጠቐመንን። ባርባር ክኸዳ ጥራይ ነብሰን ኮይነን እየን ተሪፈን ዘለዋ። መብዛሕትኡ ፍትሕ ናይዛ ዓዲ ብጣዕሚ ይላዕሊ፣ ልዕሊ 50 ገለን ፐርሰንት እዩ። ማራ ይላዕሊ። ኩሉ ሰብ ይፋታሕ፣ ኩሉ ሰብ ኣይፋቐርን እዩ። ደቂ ኣንስትዮ ናብትን ናብትን ይኸዳ። ዋላ መወዳእታ ንዐን ዝኾነ ወዲ ስኢነን ምስ ከልቢ እየን ዝነብራ ዘለዋ። ተረዲኽኒ? ምኽንያቱ እቲ ርእሰን ገለ መለ በቃ ጓል ኣንስተይቲ ከምኡ እዩ ብተፈጥሮ ሓደ ወዲ እንተ ሒዛ ብዝኾነ እዚ ክነውሓና እዩ እዚ ካልእ ኣርእስቲ። ግን ከምዚ ናይ ዜን ባህርታት ናይ ዜና ዓዲ ክትእትዋ ከይትፍትና፣ ሓደገኛ ታሽሙ እዩ። በይንኽን ክትነብራ ተደሊኽን፣ ኦፍ ኮርስ፣ በይኑ ክነብር ዝደሊ ተሃልዩ። ግን እተን ጽቡቓተይ ናይ ደቂ ተባዕትዮ ባህርታት ክርድኣ ዝደልያ ከመይ፣ እንታይ ይመስሉ ገለ። ምኽንያቱ ሓደ ነገር ክትርድኦ ዘለክን፣ ብፍላይ እዚኣ ፕሊስ ከይትርስዓ፣ እዚኣ ክትዝክር ኣለክን። ንስኽን ትሓስብኦ ንን ደቂ ተባዕትዮ ዝሓስብኦን ብጣዕሚ እዩ ፍልልይ ዘለዎ። ብዙሕ ሰብ ከም ሰባት ስለ ዝኾና፣ ብሓንሳእ ስለ ዝነብር፣ ብሓንሳእ ኣሰራርሓ መግቢ ስለ ንፈልጥ፣ ኩሉ ነገር ሓደ መስለና። ብጣዕሚ ኣብ ሪሌሽንሺፕ፣ ኣብ ፍቕሪ ገለ እንተመፅኡ፣ ወዲ ተባዕታይን ጓል ኣንስተይትን ንሪሌሽንሺፕ፣ ንፍቕሪ፣ ነዚ መነባብሮ ናይ ፍቑራት ብተፈላለየ መንገዲ እዮም ዝርእይዎ። ብጣዕሚ እዩ። እዚ ክትርእይዎ ትኽእሉ እዮም። ክሰደልኩም እየ፣ ዋላ ብመጽሓፍቲ ገለ መለ ክተንብብዎ ትኽእሉ ኢኹም። ብጣዕሚ ብዝተፈላለየ መገዲ እዮም ዝርእይዎ። ብክልተ ዓይኒ ማለት እዩ። ደቂ ኣንስትዮ ግን ከመይ ይርድኦ? ኩሉ ግዜ ወዲ ደኣ ከምዚ እንድዩ ዝፈቱ፣ ወዲ ደኣ ከምዚ፣ እቲ ስኽን ትብልኦ ኩሉ ጓል እያ ከምኡ ትፈቱ፣ ወዲ ከምኡ ይፈቱ። ምኽንያቱ ዋ፣ ወዲ ደኣ ኣነ ሃፍታም ክኸውን እዩ ዝደልየኒ፣ ዝፈቱ፣ ሃፍታም ተኾይና ጓል እዩ ዝፈቱ። ወዲ ደኣ ኮንፊደንስ ዘለዋ ዘይትሓፍር ጓል ገለ እዩ ዝፈቱ። ከምኡ ይኮነ፣ እዚ ጓል እያ ከምኡ ትፈቱ። ብኣንጻሩ እዩ፣ ወዲ ኮንፊደንስ ዘይብላ ጓል፣ ሓፋር ጓል ገለ እዩ ዝፈቱ። ደቂ ኣንስትዮ ኢኽን ከምኡ ትፈትዋ። እዚ ሕጂ ኩሉ እቲ ስኽን ንዓኽን ዝርዳእክን ወዲ ተባዕታይ ከምዚ ክኸውን ኣለዎ ትብልኦ፣ እሱ ንዓኽን ጓል እምበር ከምኡ ክትኸውን ኣላ፣ ወዲ ተባዕታይ ከምኡ ክኸውን የብሉን። ምኽንያቱ ወዲ ተባዕታይ ብኻልእ እዩ ዝሓስብ፣ ከምቲ ናትክን ኣይኮነን ዝሓስብ። ወዲ ተባዕታይን ጓል ኣንስተይትን ንሪሌሽንሺፕ ብክልተ ዓይኒ እዮም ዝርእይዎ። መብዛሕትአን ደቂ ኣንስትዮ ድማ ብፍላይ ኣብዚ ኤውሮጳ ፌይልድ ዝገብራ ብኸምዚ እየን። ምኽንያቱ ንሰን በቲ ንሰን ዝርዳእን ወዲ ከምዚ እዩ ዝፈቱ ዝብሎ ከምኡ ይኮነን ዝፈቱ ወዲ። ወዲ ጌራ ትኽእል ኣብ ዓራት ገለ እዩ ዝፈቱ ገለ ዝብላ ኣለዋ ብዙሓት። ከምኡ ይኮነን ዝፈቱ ወዲ። ጓል ምግባር ዘይትፈልጥ ባዕሉ ከሪኣ ገለ መለ እዩ ዝደሊ። ምኽንያቱ ንሓንቲ ለይቲ ኮይኑ፣ ኦፍ ኮርስ፣ ምናልባት ብዙሓት ኣወዳት ዋላ ንሓንቲ ለይቲ ከማን ክንደየናይ። ግን ዋላ ንሓንቲ ለይቲ ኮይኑ፣ ከምዚ ደይባ ትኽእል፣ ሰሪራ ትኽእል ገለ፣ ኦኬ፣ ምናልባት፣ ሜቢ። ግን ሓዳር ክትገብር ተኾይና፣ ምግባር ኣይትፈልጥ፣ ባዕሉ ዘሪኣ፣ ከምዚ ጌርካ እዩ ሰለፍካ ዝኽፈት፣ ከምዚ ጌርካ እዩ ዘብል እዩ ከሪኣ ዝደሊ። ምኽንያቱ እንታይ ክገብረሉ? ምኽንያቱ ደገ ክወፅእ ከሎ፣ ዋው፣ ኣነ ጥራይ እዛ ጓል እዚኣ ተንኪፈያ፣ ካልእ ነገር ዝተንከፋ ወዲ የለን። ሓደ ብ10 ብ20 ኣወዳት ዝተበፅሐት ኣብ ሓደ ከተማ፣ ብፍላይ ዓዲ ተዘይቀየርካ፣ ስውይ ዝያዳ ምዚ ድያ ዘላ፣ ዝያዳ ዝክራ ዲኻ እቲኣ? ብሮ፣ ከማን ነቲ ወዲ ሪስፔክት እዩ ዝደሊ። እቲ ወዲ ክኸብር ስለ ዝደሊ፣ ሽሙ ላዕሊ ክበፅሕ፣ ብኩሉ ሰብ ክጥመት ከሎ ክኸብር ስለ ዝደሊ ኣይፈቱን እዩ ከምዚ ዓይነት ጓል ኣንስተይቲ። ባይ ዘ ወይ እዚኣ ነይራ ናይ ሎማዓንቲ መልእኽተይ። ኣነ ይሓልኩም ከይኸውን ከላይ ካልእ ግዜ ብኻልእ ክንራኸብ ኢና። ፒስ።